ሰላም ከመይ ኣለኹም ቤተሰብ እንኳዕ ናብ ዩቱብ ቻናለይ ብደሓን መጻኹም ክብል ይፈቱ ማለት እዩ። ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትርስዑ። ናይ ሎማዓንቲ ቱቶሪያል ንሪኦ ማለት እዩ ሎጂካል ኦፕሬተር ኢን ጃቫ ፕሮግራሚንግ ማለት እዩ። ስለዚ ኣብታ ክሪኤት ዝገበርኩ ፕሮጀክት ፈርስት ጃቫ ፕሮጀክት ትበላ እሞ ኣብኣ ከይደ ማለት እዩ ይገብር ማለት እዩ። ፋይል ኔም ሎጂካል ኦፕሬተር ኢለ ማለት እዩ ዶት ጃቫ ኢንተር ከምዚ እንድሕር ይመፀና ማለት እዩ። ካልእ መማረፂ እንታይ ንገብር መስለኩም ካንስል ንገብሮ እሞ ኣብታ ሶርስ ከይድና ማለት እዩ ሶርስ ከይድና ኣብታ ናይ ጃቫ ፕሮጀክት ሊፍት ኣላ ፋይል ኔም ማለት እዩ ሎጂካል ኦፕሬተር ዶት ጃቫ ይኹን ማለት እዩ ኢንተር ትብልዎ እዚኣ ደግሞም ኢንተር ማለት እዩ። ስለዚ ሴንቴክሳ ማለት እዩ ናይ ጃቫ ፕሮግራሚንግ ፐብሊክ ኢልና ማለት እዩ ፐብሊክ ኢልና እሺ ኦኬ ዚሮ ባይ ዘ ዌይ ሎዲንግ ይገብረሉ ጃቫ ቢልዲንግ እንትን ይገብረሉ ማለት እዩ ቢሲ ዝኾነ እዩ። እሺ ከዚ ሎጂካል ኦፕሬተር ንሰርሕ ማለት እዩ። ለምሳሌ ኢንት ኢለ ማለት እዩ ኢንት ኤክስ ቫሪያብል ኤክስ ዲክላር ገበረ እሞ ቫልዩ ኦፍ ኤክስ ለምሳሌ 500 ብሎ እሞ እሺ ኢንት ኢንተር ኢለ ማለት እዩ ኢንት ኢለ ቫልዩ ኦፍ ዋይ ደግሞ እሺ 400 ክሎ እሺ ካብኡ ሲስተም ዶት አውት ፕሪንት ኒው ላይን ማለት እዩ። ኣብዚ ለምሳሌ ኤክስ ግሬተር ዛን 450 ኢለን ተበቃ ማለት እዩ ኢንት ዋይ ሌስ ዛን 500 እንትብሎ ማለት እዩ ሴቭ ገበርኩ መኸዝና እዚ ኣውትፑት እዩ። ኢንት ክንጥቀም ከለና ኣብዚ ኢንት ኣብዚ ኢንት ክንጥቀም ከለና ማለት እዩ ዘሳይን ኢንት ደግሞ ማለት ስለዚ ኤክስ ካብ 445 ብላዕሊ እዩ ወይ ከዓ ካብ 445 ይበልፅ እዩ ትኽክል እዩ ወይ ከዓ 5 ቫልዩ ኦፍ ዋይ ደግሞ 5 ምስ ዝነኣስ እዩ። ስለዚ ኣውትፑት እንታይ ይኾን ማለት እዩ ትሩ ይኾን ማለት እዩ። ሎጂክ ምኽንያቱ ክልቲኡ ትሩ እንተኾይኑ ትሩ ይኾን ማለት እዩ። ኣብዚ ለምሳሌ ትሩ ኤንድ ትሩ እንተኾይኑ እዚ ኮንስታ ይኾን ትሩ ማለት እዩ ትሩ አንለስ ፎልስ ማለት እዩ። ክልቲኡ ትሩ እንተኾይኑ ትሩ ይኾን ማለት እዩ ዘይኮነ ከዓ ፎልስ ማለት እዩ። ለምሳሌ እዚኣ ሓዲኡ ትሩ ሓዲኡ ፎልስ ንገብሮ ማለት እዩ ሲስተም ዶት አውት ፕሪንት ኤክስ ግሬተር ዛን 445 ንብሎ እሞ ኢንት ዋይ ከዓ ማለት እዩ ግሬተር ዛን 401 ንብሎ እዚ ከይትኾነ መስለኩም እዚ ትሩ ይኾን ዶ ኤክስ ግሬተር ዛን 445 ትሩ እዩ። እዚ ግን ፎልስ እዩ። ስለዚ ፎልስ እና ፎልስ ትኾይኑ ትሩ እና ፎልስ ትኾይኑ ፎልስ ዝኾነ ማለት እዩ ሴቭ ገበራ ማለት እዩ። ኣውትፑትና እሺ ኣውትፑትና ቼክ ንገብር እስኪ እሺ ኣውትፑትና ተመፂና ኣሎ ማለት እዩ ትሩ ፎልስ ናይ መጀመርያ ትሩ ካልኣይ ከዓ ፎልስ እዩ ማለት እዩ። እሺ ክልቲኡ ፎልስ ዝኾነ ከዓ ፎልስ ዝኾነ ማለት ኣብዚ ተባሂሉ ዝብታ ማለት እዚኣ እዚኣ ኣለና ማለት እዩ ትሩ ኢንት
false هون output هون ماتي false ماتي ماشي أسئلة عن system dot output هذا مثالي x greater than مجتمعتي حادث هنا int y greater than مجتمعتي هذا هون خلطي false هذا false in false يكون ماتي تمام false ماتي مش أصلنا كعتها نشرحنا or ماتي باجي تأيو indicate ماتي indicate ماتي ماشي اوكي أصلنا كعتها نشرح ماتي ورقات ورقات سوري جملة جيت ورقات كنت تاخد جي سيمبولايز كبر بدخل مثلا ماتي شفتي لهم ماتي جاء سيمبولايز ماتي symbolized by this sign ماتي ماشي أو خلاص كا اور ماتي خلتي أو جيت كا خلتي فولس هون تجي كا تليفون ماتي مثلا system output مثلا تفولس لنا عنتو ماشي كوبي برامو ماشي كنت كوبي جا بيست ماتي جهاز فولس يا كلتي فولس هون ماتي أوزي بوز ماشي كومنت كلامه if both of them if both of them are false sorry false if both are false the result is false the result is no result na ماتي false ماتي otherwise true هنا ماتي ماشي انت نظامه system dot output ماشي مثالي x greater than sorry كوبو x هنا ماتي greater than 380 int no ورقيت التكاملي ساينو دخل مسمار ماتي int ويكعا ماتي greater than 380 زيت أخون حدي تروح حدي فولس ماتي زي هذين أخو ماتي زي مجمرة ترو كوجاكا ترو انتر ترو ماتي تدخل أو فولس هون ماتي ماشي أنا نقول محزي هذا مثلا أوتوت ماتي نكرتين ماتي فولس ترو مجمرة فولس معناته كلتي فولس هون ماتي زي هون كا ترو ماتي زي ترو ماتي لذيذة system إذا ماتي السماعة خلنا كما سكنكم دي ماتي subscribe
እዚ ዕጋማት ሰብስክራይብ ዘይገበርኩም ሰብስክራይብ ግበሩ ማለት እዩ። ዕጋማት ቲፕ ኤንድ thank you for watching እሺ ስለዚ ናይ ሎማዓንቲ ሰብስክራይብ ግበሩ ኣይትርስዑ። ስለዚ ቤተሰብ ናይ ሎማዓንቲ ቱቶርና ከምዚ ይመስል ቀፃሊ ብካሊእ ፕሮግራም እስካብ ንራኸብ